منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان. قد خص من بين الشهور. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه ومن تبعهم بإحسان إلى يوم الدين، أما بعد. ሎሚ ብዛዕባ حكم الصيام፣ ንምንታይ፣ እንታይ ጠቕምታት ኣለዎ ካብ ጾም? እቲ ረቢ ስብሓነ ወተዓላ ጾም ፈርዲ ዝገበሮስ እንታይ ሕክማ ኣለዎ? እንታይ ሕክማ ኣለዎ? ክንፍትን፣ ብዛዕባኡ ተፈኩር ክንገብር፣ ክንጠቅስ ማለት እዩ። መጀመርታ ሕክማ ትእዛዝ ናይ ረቢ ምምእዛዝ። እንታይ ኣሎ መስለኩም? ኩሉ ሻዕ ንሕና፣ ያኒ፣ ንምንታይ እዩ ረቢ ጽሙ ኢልና? ንምንታይ እዩ ረቢ ስገዱ ኢልና? ንምንታይ ሓጅ ግበሩ? ንምንታይ ሰደቃ ኣውፅኡ? እዚ ነገራት እዚ ገሊኡ ኣሎ ኣሕካም ዝሃበና ረቢ ስብሓን ወተዓላ፣ ኣው ሒከም ክንፈልጥ ንኽእል። ስለ ከምዚ ዘለዎ፣ ስለ ከምዚ ዓይነታት፣ ከምዚ፣ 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 ከምዚ። ገሊኡ ድማ ዘይንፈልጦ፣ እዚኣ ግበሩ ኢሉና፣ ሕራይ። እዚኣ ከምዚ ግበሩ፣ ሕራይ። ፈሊጥካዮ ጽቡቕ፣ ኣይፈለጥካን ከ ትእዘዝ፣ ትምእዘዝ። ካብቲ ሕክማ من حكم الصيام أنه أول شيء ንረቢ ስብሓነ ወተዓላ ትእዛዙ ትምእዘዝ ብዘይ ሕቶ። ካብኡ ኸ ዒባዳ እዩ እዚ፣ መግዛእቲ እዩ ንረቢ፣ تقرب إلى الله سبحانه وتعالى፣ ናብ ረቢ تتقرب إليه። ከምቲ ኣብቲ ሓዲስ النبي صلى الله عليه وسلم ዝበሎ፣ في الحديث القدسي يقول عليه الصلاة والسلام فيما يروي عن ربه እንታይ ይብል? ما تقرب إلي عبدي بأحب مما افترضته عليه። እቲ ዝበለጸ ዘቕርቦ እቲ ባርያ ናተይ ናባይ ይብል ስብሓነሁ ወተዓላ፣ እቲ ፈርዲ ዝገበርክዎ ፈሪዳ። ስለዚ ዒባዳ ሊላህ ስብሓነሁ ወተዓላ፣ መግዛእቲ ንረቢ ስብሓነሁ ወተዓላ፣ ናብ ረቢ የቕርበና። ናብ ረቢ ክንቀርብ ኣይንፈትውን? ገሊኦም ስለ ዓብዱላህ ብን ዑመር ኣው ዓብዱላህ ብን ዓምር ብን ልዓስ መፂኡ ንረሱሉላህ ሰለላሁ ዐለይሂ ወሰለም ኩሉ ሻዕ እዚ እንታይ ኢሎም፣ ሰለስተ ሸባብ መፂኦም ንረሱሉላህ ሰለላሁ ዐለይሂ ወሰለም ኣብ ገዝኡ ደልዮሞ ኣይረኸብዎን። ሕጂ ኩሉ ዋሒድ ኢሉ፣ ወላሂ ኣነ ክጸውም እየ ኣይፍጥርን እየ ኢሉ። ሓደ ድማ ኣነ ክሰግድ እየ ኣይድቅስን እየ። ሓደ ድማ ኣነ ኣንስቲ ምርዓውን እየ ኢሉ። ሰለስተ ሸባብ እዮም እዚኦም። ሽዑ ኣነቢ ሰለላሁ ዐለይሂ ወሰለም ምስ መጸ ከምዚ ኢሎም ሸባብ መጺኦም ነይሮም ኢሎም ካብቶም ሰሓበት ረሱልላህ ሰለላሁ ዐለይሂ ወሰለም። فخطب النبي صلى الله عليه وسلم እንታይ ኢሉ? ኣነ ይጸውም ወየፍጥር፣ ይሰግድ ወይድቅስ፣ ወኣንስቲ ምርዓው፣ فمن رغب عن سنتي فليس مني። ስኻ ኩሉ ሻዕ እቲ ክእለትካ ክትገብር ኣለካ። ሕጂ ዓብዱላህ ብን ዓምር ብን ልዓስ ኢሉ መጺዎ፣ ኣነ ክጸውም ደልየ ኢልዎ፣ ድሕር ደሊኻ صم الاثنين والخميس፣ ሶንን ሓሙስን ጽሙ ኢልዎ። قال يا رسول الله إني أطيق أكثر من ذلك። قال إذن فصم من كل شهر ثلاثة أيام፣ ሰለስተ መዓልቲ ኣብ ኩሉ ወርሒ ጽም ኢልዎ። قال يا رسول الله إني أطيق أكثر من ذلك፣ ካብዚ ዝላዕሊ ክእል እየ። قال إذن فصم يوما وأفطر يوما፣ ሓንቲ መዓልቲ ጹም፣ ሓንቲ መዓልቲ ፍጥር። قال يا رسول الله إني أطيق أكثر من ذلك። قال لا أكثر من ذلك፣ ካብዚ ንላዕሊ የለን፣ ስጋዕ ኣብዚ ጠጠው በል ኢልዎ። فكل ما أعمال الصالحة ትገብር ስኻ ናብ ረቢ የቕርበካ። فهو قربة إلى الله سبحانه وتعالى። بعدين ንስኻ ሕጂ እዚ ተቀሩብ ክትገብር ከለኻ እንታይ ትገብር ኣለኻ? ብልዒ ትገድፍ፣ መስተ ትገድፍ፣ ካብ ሰበይትኻ፣ ካብ ሰብኣይክ ምቕራብ ትገድፉ። حتى في الحديث እንታይ ይብል? يدع طعامه وشرابه وشهوته لأجلي። ስለዚ ረቢ ስብሓነ ወተዓላ እቲ ኣጅሪ ናቱ ፍሉይ ገይርዎ፣ ፍሉይ ገይርዎ። ከዛሊክ ካብቲ ሕከም ናይ ስያም ረቢ ዝጠቐሶ ባዕሉ እንታይ ይብል? لعلكم تتقون። ተቕዋ ኣብ ልብኻ የሕድር። ከመይ ተቕዋ? النبي صلى الله عليه وسلم እንታይ ኢሉ? يا معشر الشباب تزوجوا أو فمن لم يجد فعليه بالصوم فإنه له وجاء። ነቢ ስ ሰለም ወስይዎም ንሸባብ፣ እቶም መናእሰይ ተመርዓው ኢሎም፣ ድሕር ደይከኣልኩም ከጽሙ፣ እሱ እቲ ሻህዋ ናኩም የብል እዩ። ዝበዝሕ ነቲ እብነ ኣደም ኣብ መሻክል ኣብ መሃላልም ዘብጽሖ እንታይ እዩ? الشهوة፣ እቲ ስምዒት፣ ሰዋእን ሰብኣይ ኮይኑ ኣው ነንስቲ። ብጾም የብለካ። እንድሕር ውሒዱ እቲ ሻህዋ ተቕዋ ይበዝሕ። وفي الحديث أو في الأثر، እንድዒ صحة الحديث، النبي صلى الله عليه وسلم እንታይ ይብል? إن الشيطان يجري من ابن آدم مجرى الدم። ፈእንታይ ትገብር? ነቲ ጾም ጼምካ ተጽብበሉ፣ ነቲ ሸይጣን ኣየብልን። ዳሕራይ ድማ ከምቲ ፈዳኢል ናይ ረመዳን እንሻ ኣላህ ኣብቲ ዝመጽእ ዘሎ ድሩስ ንዛረበሉ ብዙሕ ፈዳኢል ስለ ዘለዎ፣ ስለዚ ሕጂ እቲ ሸያጢን ይእሰሩ፣ ከምቲ ቅድሚ ሕጂ ዝበልናዮ እቲ ኩሉ ሰብ ይጸውም። ሕጂ እንታይ ይገብረልካ ኣብ ልብኻ? ተቕዋ፣ ፍርሂ ረቢ የሕድር። ንፍርሂ ረቢ ኣብ ልብኻ ስለ ዘሕድረልካ ንኹሉ እቲ ሙንከራት ቅድሚ ረመዳን ዝነበረ ትገድፎ። ተርኢና ሕጂ ዝበዝሕ ሰብ ኣብ ረመዳን ክኸውን ከሎ እቲ ደይሰግድ ነበረ ሰግድ፣ እቲ ደይጸውም ይጸውም፣ ኩሉ እቲ ዘይቆርእ ነበረ ቁርኣን፣ እቲ መስጊድ ማሻ ኣላህ ተባረከላህ ምልእ ይብል እቲ መሳጊድ። መዓይኑ ምሉእ ዓመት እቲ መሳጊድ ብዙሕ ሰብ ኣይርከቦን እዩ። ብዙሕ ሰብ ይምክን ሓደ መስርዕ ክልተ መስርዕ ይመፁ። ረመዳን ክኸውን ከሎ እዛ መስጊድ ምልእ ትብል። ስለዚ ተቅዋ ኣላህ ስብሓነ ወተዓላ ኣብ ልብኻ ከተሕድር ኣለካ። ጼምካ ዘይከውን ዘረባ ክትዛረብ የብልካን። ጼምካ ክፉእ ተግባር ክትገብር የብልካን። ብዓይንኻ ድዩ፣ ብእዝንኻ ድዩ፣ ብኢድካ ድዩ፣ ብዝኾነ ናብ ሓራም፣ ናብ እንታይ ይበሃል የብላ። ኣነቢ ስ ሰለም እንታይ ይብል? من لم يدع قول الزور والعمل به والجهل فليس لله حاجة في أن يدع طعامه وشرابه። እንድሕር ጼምካ እዚ ጥቕምታት ዘይትረኽበሉ ኮይንካ ወላ ሓንቲ የብልካን። من لم يدع قول الزور፣ ባጥል ዝኾነ ዘረባ፣ ولا شهادة الزور፣ ከይድካ ክፉእ ክትምስክር፣ ኣው ክፉእ ክትዛረብ፣ ኣው ክፉእ ክትገብር፣ والعمل به፣ ክፉእ ተግባራት፣ እከይ ዝኾነ ተግባራት፣ ኮፍ ኢልካ ዲኻ ቴሌቪዥን ዲኻ ትርኢ፣ እቲ ሙንከራት ኣብ ጀዋልካ፣ ኣብቲ ሞባይል ናህካ ደሎ ዲኻ ክትርኢ፣ ኣብ ዝኾነ ዓይነት ሙንከራት ክትርኢ፣ እንድሕር ጠቕሚ ዘይገብረልካ፣ والجهل به፣ ክትጻረፍ፣ ክትበኣስ፣ ክትሳበር ምስ ሰብ፣ እንታይ ይብል ኣሎ ነቢ ስ ሰለም? فليس لله حاجة في أن يدع طعامه وشرابه። እዚ ወላ ሓንቲ ጾሙ ኣይጠቕሞን እዩ ጾሙ። ስለቲ ጾም እዚ ፍርሃት ናይ ረቢ ስለ ዘብለልካ፣ ላቡድ እቲ ሙንከራት፣ እከይ ዝኾነ ተግባራት ክትገድፍ ኣለካ። እዚ ኣልመፍሩድ እውን ንኹሉ ሻዕ ኢኻ ክትገድፎ ዘለካ፣ ላኪን እቲ ጾም ይሕግዘካ እዩ። ስለዚ ንኹሉ ሻዕ እንድሕር እስኻ ካብ ሙንከራት፣ ካብ ማዕስያ ክትርሕቕ ደሊኻ፣ ክትጸውም ብዙሕ ፈትን። ካብቲ ሕከመ ስያም እቲ ልቢ ቅሳነት ይረክብ። ከምዚ ዝበልናዮ ስለ ሻህሩ ረመዳን ናይ ቁርኣን ስለ ዝኾነ ብዙሕ ቁርኣን ትቐርእ፣ ምስ ረቢ ትዛረብ፣ ከላም ኣላህ ኢኻ ትዛረብ ዘለኻ። يا أيها الذين آمنوا اتقوا الله، يا أيها الناس اتقوا ربكم፣ ንዓኻ ዛረብ፣ ንዓና ዛረብ። ሰላት ተራዊሕ፣ ቅያም ሌል፣ ኣዝካር፣ ዝክሪ ትገብር፣ ኩሉ እዚ ነገራት እዚ ኣብ ልብኻ እንታይ የሕድር? ተቅዋ ላህ ስብሓነ ወተዓላ። ተቅዋ ላህ ኣብቲ ከማ ቃል ኣላህ ስብሓነ ወተዓላ፣ الله نزل أحسن الحديث كتابا مثاني تقشعر منه جلود الذين يخشون ثم تلين جلودهم وقلوبهم إلى ذكر الله. تلين جلودهم وقلوبهم። እቲ ቆርበቶም ይትርክስ፣ ልቦም ይትርክስ። ብምንታይ? إلى ذكر الله። ኹጥባ ይሰምዕ፣ ዚክሪ ይሰምዕ፣ ቁርኣን ይሰምዕ፣ ነቲ ልብኻ ናብ ረቢ ይመልሶ ማለት እዩ። وكذلك من حكم الصيام፣ ያኒ ንስኻ ሕጂ ጾምካ ካብቲ ሕከም ናቱ እቶም ድኻታት ከመይ ከም ዘለዉ ትፈልጥ። ንስኻ ክትጠሚ እንኮለኻ፣ ክትጸምእ እንኮለኻ፣ እቲ ሙሉእ ዓመት ዝጠምይን ዝጸውምን ዝጸምእን ዘሎ ደኣ እንታይ ይገብር ኣሎ ማለት እዩ? ሕጂ ተፈኩር ትገብር፣ ሓሳባት ትገብር፣ ትሓስብ። እዚ ናብ ምንታይ የብጽሓካ? ናብ ምሕጋዝ፣ እቲ መስኪን ትሕግዝ፣ እቲ መስኪን ትሽፍቐሉ፣ እቲ መስኪን ትርእይ። ስለዚ ናብዚ ሽፋቓን ናብ ሓገዝን ክትበጽሕ ከለኻ፣ እዚ ካብቲ ጥቕምታት ናይቲ ኣይድ በሃሊ። ሽዑ እስኻ ኩሉ ሻዕ፣ ወላኪን ልልኣሰፍ፣ ያኒ፣ ብዙሕ ካብቶም እስላም፣ ኢላ መን ረሒመ ላህ፣ ያኒ ደቂ ረመዳን ጥራሕ ይኾኑ። ረመዳን ይጸውም፣ ረመዳን ይስድቕ፣ ረመዳን ቁርኣን ይቐርእ፣ ረመዳን ይሰግድ። ረመዳን ተተወዲኡ ኸ? ኸላስ። እቲ ምስ ረቢ ዝምድና ዝነበረ፣ ናብ ረቢ ምቕራብ ዝነበረ ኩሉ ጠፍእ። ኣው ይውሕድ፣ ይውሕድ። እቲ ቁርኣን ገሊኦም ሕጂ ያዶብ ኩሉ ዓመት ሓንሳእ ይኸትሞ። ልልኣሰፍ፣ እዚ ሕርማን እዩ። ሕርማን፣ ብዙሕ ዓቢ ዝኾነ ሕርማን እዩ። ስለምንታይ? ኣብቲ ረመዳን ዝኾነ እቲ ኢማንያት፣ እቲ ዕሉ ናይ ዝክሪ፣ እቲ ልብኻ ከመይ ገይሩ፣ ያኒ፣ ትርክስ። ስለዚ ሽዕኡ ነዚ ወቕቲ እዚ ከተሕልፎ የብልካን። ዱዓ ትገብር፣ ንረቢ ትልምን ብሓቂ ለመና፣ ያ ረብ፣ ያ ረብ፣ ኣብ መንገድኻ ምለሰኒ፣ ኣብ መንገድኻ ውዕለኒ ንኹሉ ሻዕ፣ ሙሽ ንረመዳን ጥራሕ። ወሊልኣሰፍ ገሊኡ ድማኒ ወላ ረመዳን ኣይጠቕሞ፣ ወላ ገይር ረመዳን ኣይጠቕሞ። ኣብ ረመዳን ይጸውም፣ መጀመርታ ከፍጥር ከሎ ብሽጋራ፣ ብቲ ኣፍላም፣ ሙንከራት፣ ሙሰልሰላት፣ ሓታ ገሊኦም ጾሞም ከሎ ሙሰልሰላት ኣይገድፉ፣ ገለ ይገድፉ። ጠይብ፣ እቲ ጾምሲ እንታይ እዩ ጠቕሙ? እቲ ጾም ጥቕምታት ክህልዎ ኣለዎ። ጥቕምታት ክህልዎ ኣለዎ። ካብቲ ዝለዓለ ጥቕሚ ተቅዋ ኣላህ ስብሓነ ወተዓላ፣ ለዓለኩም ተተቁን ኢልና ረቢ። ተቅዋ፣ ፍርሃት ናይ ረቢ። ፍርሃት ናይ ረቢ ከነሕድር ኣለና። እዚ ካብቲ ዓቢ ጥቕምታት ናይ ጾም እዩ። نسأل الله سبحانه وتعالى أن يرزقنا تقواه وأن يغفر ذنوبنا وأن يتقبل صيامنا وقيامنا، إنه ولي ذلك والقادر عليه. وصلى الله على نبينا محمد، والسلام عليكم ورحمة الله وبركاته. رمضان أقبل منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان.